ገንዘብኩም ንወርሓዊ ክፍሊት ወይ ከዓ ሰብስክሪፕሽን ሶፍትዌራት ትውድኡ ኣለኹም ዶ? ወይስ ኮምፒተርኩም ብከቢድ ሶፍትዌር ተጨናኒቓ ኣላ? እምበኣርከስ ሎሚ ግባኹም ዝሕሉ ኮምፒተርኩም ድማ ዘፎክስ 10 ብሉፃት ነፃ ሶፍትዌራት ሒዝናልኩም መፂና ኣለና። ገሊኦም ሶፍትዌራት ካብቶም ገንዘብ ዝኽፈሎም ፕሮግራማት ብዝበለፀ ክሰርሑ ከለዉ ክትርእዩ እዩ። እቲ ዝገርም ኣብ መወዳእታ ፍሉይ ዕላማ ዘገልግል ቦነስ ሽልማት ሶፍትዌራት እውን ኣለና። ሰላም ሰላም፣ እዚ ባግቴክ እዩ። ሰላም ቤተሰብ ከመይ ኣለኹም? እምበኣርከስ ከምቲ ኣብ ማእተው ዝበልክዎ ናብ ዝርዝር ክንኣቱ ከለና መጀመርታ ብናይ ኢንተርኔት ብራውዘር ንጀምር። መብዛሕትኤና ጉግል ክሮም ኢና ንጥቀም፣ ሓቂ እዩ። ግን ጉግል ክሮም ሓደ ግዜ ኮምፒተርና ከም እትጭነቕ እዩ ዝገብራ። ቀሊልን ቅልጡፍን ነገር እንተደሊኹም ካብ ጉግል ክሮም ንላዕሊ ኦፔራ ኤር ወይም ድማ ዜን ብራውዘር ክትፍትኑ ትኽእሉ ኢኹም። ግን ድማ ብዛዕባ ፕራይቬሲ እትጭነቑ እንተኮይንኩም ብሬቭ ዝበሃል ብራውዘር ወይ ከዓ ዱኮ ጎ ሕርያኹም ይኹን። ንስራሕ ዝሕግዙ ብዙሓት ፊቸራት ዘለውዎ ዓይነት ብራውዘር እንተደሊኹም ድማ ቪቫልዲ ዝበሃል ብራውዘር ኣሎ። ግን እሞንኒ ዓሚ ንማይክሮሶፍት ኤጅ እንደገና ምስ ፈተንክዎ ርእይቶ ይቀየረ እዩ። እዞም ሰባት ብዙሕ ለውጢ እዮም ገይሮምሉ። ኣዝዩ ቅልጡፍ እዩ። ኣድ ብሎከር ወይ ከዓ ማርሼ ጥፍእ እዩ። ስክሪንሾት የልዕል እዩ። ፓፕ የዳሊ እዩ። ሓፂር ሓበሬታ ኩሉ ነገር ኣለዎ። እቲ ዝበለፀ ድማ ኣብ ጎኑ ኮፓይለት ዝበሃል ኣርቲፊሻል ኢንተለጀንስ ኢምቤድ ስለ ተገበረሉ ወይ ከዓ ስለ ዘለዎ ጽሑፍ ንምጥባቅ ይኹን ሕቶታት ንምሕታት ኣዝዩ እዩ ዝሕግዝ። ቅድሚ ሕጂ ጸሊኹም ትፈልጡ ዲኹም ኢንተርኔት ንምጥቃም ማይክሮሶፍት ኤጅ እንድሕር ተጠቂምኩም ኣዝኹም ትፈልጥዎ ኢኹም። ሕዚ ንባክቴክ እሞኑ ሕጂ ድማ ፈትንዎ። ስለዚ ኣብ ናይ ኢንተርኔት ብራውዘር ቀዳማይ ሕርያ ጌርና ዝሰርዕናዮ ከም ባግቴክ ድማ ማይክሮሶፍት ኤጅ እዩ። ምክንያቱ እቶም ቅድም ኢሉ ዝዘርዘርክዎም ጥቕምታት ስለ ዘለውዎ ማለት እዩ። ካልኣይ ድማ ፒዲኤፍ ኤዲተር ይበሃል። ፒዲኤፍ ምእራም ወይ ከዓ ኤዲቲንግ ርእሲ ሕማም እዩ ነይሩ። ወይ ድማ ገንዘብ ክትከፍል ኣለካ ናይ ግድን ኣብ ፒዲኤፍ ኮንካ ፒዲኤፍ ቴክስት ንምስትኽኻል ገንዘብ ክትከፍል ኣለካ ወይ ከዓ ማርሽ ወይ ከዓ ኣድስ ዘለዎ ሶፍትዌር ትጥቀም ማለት። ሕጂ ግን ፒዲኤፍ ጊር ዝበሃል ኣፕሊኬሽን መፂኡ ኣሎ። ፀገምና ተፈትሑ እዩ። እዚ ሶፍትዌር እዚ 100% በነፃ እዩ። ጽሑፍ ክትእርሙ፣ ክትድምስሱ፣ ፎርማት ክትቅይሩ፣ ስእሊ ክትእትዉ ትኽእሉ ኢኹም። ካብኡ ሓሊፉ እውን ምስቲ ዶክመንት ክትዘራረቡ ዝሕግዝ ኣርቲፊሻል ኢንተለጀንስ እውን ኣለዎ። ከመይ ከም ዝሰርሕ ሓገዝ እንተደለሊኹም ድማ ሊንክ ኣብ ዲስክሪፕሽን ከቕምጠልኩም እየ። ስለዚ ቀጥታ ኣብ ዲስክሪፕሽን ከድኩም ረኽብዎ ትኽእሉ ኢኹም። እቲ ሳልሳይ ድማ ማይክሮሶፍት ኦፊስ ኣብ ኮምፒተርና መፅዓና ድሕሪ ዝተወሰነ እዋን ኣክቲቬሽን ኪ እናሓተተ ኦኬ የብለና ይኸውን። ማለት እውን ንማይክሮሶፍት ኦፊስ ገንዘብ ክትከፍሉ ዘይትደልዩ እንታይ ኣማራጭ ኣለልኩም ሓሲብኩም ትፈልጡ ዶ? ሊብሬ ኦፊስ እዚ ንማይክሮሶፍት ወርድ፣ ኤክሴል፣ ፓወርፖይንት ከምኡውን ፐብሊሸር ዝትክእ ሙሉእ ናይ ኦፊስ ፓኬጅ ዝሓዘ እዩ። ሙሉእ ብሙሉእ ድማ ነፃን ኦፕን ሶርስን እዩ። ስለዝኾነ ድማ እኹል ኣማራፂ ንማይክሮሶፍት ኦፊስ እዚ ሊብሬ ኦፊስ እዚ ክትክአልና ይኽእል እዩ። እዚ እውን ኣክሰስ ክትገብርዎ ኣብ ዴስክሪፕሽን ሊንክ ኣቕሚጠልኩም ኣለኹ፣ ካብኡ ክትጥቀሙ ትኽእሉ ኢኹም። ነገር ግን ሊብሬ ኦፊስ ንኣውትሉክ ዝትክእ ናይ ኢሜይል ሶፍትዌር የብሉ። ስለዚ ኢሜይልኩም ብፅፈት ክተመሓድሩ እንተደሊኹም ራብዓይ ናይ ኢሜይል ክሊንት ዝመረፅናልኩም ድማ ተንደርበርድ ዝበሃል ብሉፅ ኣፕሊኬሽን እዩ። እዚ ብሰራሕቲ ፋየርፎክስ ዝተዳለወ ኮይኑ ንዊንዶውስ ማክስን ላይኑክስን ብነፃ ይህብ። ስለዚ ተንደርበርድ ዝበሃል ኣፕሊኬሽን ብምፅዓን ናይ ኢሜይልና ኣክሰስ ልክዕ ከምቲ ኣውትሉክ ኣብ ማይክሮሶፍት ዝህበና ኣክሰስ ክንገብር ንኽእል ኢና። እቲ ሓምሻይ ንሪኦ ድማ ሼር ኤክስ ይበሃል። ስክሪንሾት ንምልዓል እታ ምስ ዊንዶውስ እትመፅእ መሳርሒት እኹል ኣይኮነትን። ሼር ኤክስ ግን ካልእ ዓለም እዩ። ስክሪንሾት ጥራይ ዘይኮነስ ስክሪን ሪከርድ ይገብር፣ ነዊሕ ዌብሳይት ሙሉእ ይስእል፣ ስክሮሊንግ ካፕቸር ኣለዎ፣ ጽሑፍ ካብ ካሊእ ይውፅእ ማለት እውን ኦሲአር ወይ ከዓ ኦፕቲካል ካራክተር ሪኮግኒሽን ኣለዎ። ብዙሕ ነገር እዩ ዝገብር። ንዊንዶ ኮምፒተር ዘለኩም ሰባት ሼር ኤክስ ግዴታ ክህልወኩም ዘለዎ ሶፍትዌር እዩ። ብሻድሻይ ደረጃ ሰሪዕና ንሪኦ ድማ ፕሮቶን ቪፒኤን እዩ። ኣብዚ ዘመን እዚ ኦንላይን ፕራይቬሲ ኣዝዩ ኣገዳሲ እዩ። ብነፃ ዝርከብ ዘተኣማምን ቪፒኤን እንተደሊኹም ፕሮቶን ቪፒኤን ንሕና ኣብ ባግቴክ እንፈትዎ እዩ። ምክንያቱ ዳታኹም ኣይትሸጡን፣ ኖ ሎግስ ፖሊሲ ዘለዎ፣ ካልኣይ ድማ ናይ ዳታ ገደብ ሊሚት የብሉን፣ ምንም ዓይነት ኣድስ እውን የብሉን፣ ንዊንዶውስ ሞባይል ካልኦት እውን ይሰርሕ እዩ። ካብ ህዝባዊ ቦታታት ዋይፋይ ወይ ከዓ ፐብሊክ ዋይፋይ ከምኡ ከለኹም እዚ ክህልወኩም ኣዝዩ ፅቡቅ እዩ። ሻብዓይ ደረጃ ንሪኦ ድማ ሚድያ ፕሌየር ቪኤልሲ እንትኸውን እዚ ብዙሕ መብርሂ ኣየድልዮን። ቪኤልሲ ሚድያ ፕሌየር ዝኾነ ዓይነት ቪድዮ ይኹን ኦዲዮ ኣይከፍትን እየ ዝብል ብቪኤልሲ ፕሌየር ግን ኩሉ እዩ ዝኽፈት። ፈጣን እውን እዩ፣ ቀሊል እዩ። ንኮምፒተርኩም እውን ምንም ብዙሕ ሜሞሪ ስለ ዘይሕዝ ኣየጨናንቕን። ኩሉ ሰብ ክህልዎ ዘለዎ ዓይነት ሶፍትዌር እዩ። ብሻምናይ ደረጃ ንሪኦ ድማ ኢሜጅ ኤዲተር ጂአይኤምፒ እዩ። ፎቶሾፕ ንጥቀም እንደሊ ኢና ግን ገንዘብ የብልናን ትብሉ ጂአይኤምፒ ኣሎ። ጂአይኤምፒ ማለት ነፃ ፎቶሾፕ ማለት እዩ። ስእሊ ንምእራም፣ ሎጎ ንምስራሕ፣ ታምፕሊን ንምስራሕ ብሉፅ እዩ። መጀመርታ ሂደት ተሸግረኩም ይኽእል እዩ፣ ግን ምስ ለመድኩሞ ካብኡ ዝበልፅ ነፃ ነገር የለን። ስለዚ ጂአይኤምፒ
እውን ልክዕ ከም Adobe Photoshop ፅዒንኩም ትጥቀምሉ ትኽእሉ ኢኹም። ኣዝዩ ድማ ቀሊል ስለ ዝኾነ ንኮምፒውተርኩም እውን ብዙሕ ራም ስለ ዘይሕዝ ኮምፒውተርኩም ኣይክጨናነቕን። ብታሽዓይ ደረጃ ንሪኦ ድማ ስክሪን ሪከርድ OBS ይበሃል። እዚ ቪድዮ እዚ ክሰርሕ ከለኹ እንታይ ከም ዝጥቀም ዘለኹ ግምቱ ትኽእሉ ኢኹም። OBS ስቱድዮ እዩ። ስክሪንኩም ሪከርድ ንምግባር ይኹን ላይቭ ስትሪሚንግ ንምእታው OBS እቲ ንጉስ እዩ። ወተርማርክ የብሉን፣ ናይ ግዜ ገደብ እውን የብሉን። ከም ትሪእዎ ዘለኹም ንጹር ዝኾነ ቪድዮ ክትሰርሕሉ ትኽእሉ ኢኹም። ንኮምፒውተርኩም እውን ኣዝዩ ቀሊል ስለ ዝኾነ ብዙሕ ኣይክጨናነቕን እዩ። ስለዚ OBS ክትጥቀሙ ትኽእሉ ኢኹም ስክሪን ሪከርድ እንድሕር ትገብሩ ኮንኩም። ብ10 ደረጃ ንሪኦ ድማ ቪድዮ ኤዲተር ዳቪንሲ ሪዞልቨር ይበሃል። ቪድዮታትኩም ከም ናይ ሆሊውድ ፊልም ፅሬት ክህልዎም ትደልዩ ዶ? ዳቪንሲ ሪዞልቨር ተጠቐሙ። እዚ ነፃ ኤዲተር እዩ። ካልኦት ገንዘብ ዝኽፈሎም ሶፍትዌራት እውን ዘይህብዎ ጥቕምታት ኣለዎ። ምናልባት ንጀመርቲ ቁሩብ ክኸብር ይኽእል እዩ፣ ግን ሓንሳብ ምስ ፈለጥኩሞ ስራሕኩም ናብ ዝለዓለ ደረጃ ዘሰጋግር እዩ። ስለዚ ዳቪንሲ ሪዞልቨር ብምጥቃም እውን ቪድዮታት ኤዲት ክትገብሩ ትኽእሉ ኢኹም። እምበኣርከስ ክቡራት ተኸታተልትና እቶም 10 ብሉፃት ሶፍትዌራት ዝበልናኩም ነዚኦም ይመስሉ ነይሮም። ከምቲ ኣብ መጀመርያ ዝበልኩኹም ግን ንፍሉይ ዕላማ ዘገልግሉ ተወሳኺ ዓበይቲ ሶፍትዌራት ክሕብረልኩም እየ ከም ቦነስ ኢለኩም ዝነበርኩ። እቲ ቀዳማይ አንቲቫይረስ ዊንዶውስ ዲፌንደር ኣዝዩ ጽቡቕ እዩ። ተወሳኺ ሓለዋ ምስ እትደልዩ ግን ኣቫስት ኦንላይን ቤዚክ ጽቡቕ ኣማራፂ ክኸውን ይኽእል እዩ። እቲ ካልኣይ ድማ ን3D ንኣኒሜሽንን ጥቕሚ ዝውዕል 3D ስራሕቲ ክትሰርሑ እንድሕር ደሊኹም ብሌንደር መወዳደሪ እዩ። ስለዚ ብሌንደር ን3D ንኣኒሜሽንን ኣዝዩ ጠቃሚ እዩ። ግራፊክስ ዲዛይን እንድሕር ትሰርሑ ኮይንኩም ድማ ኣዶቤ ኢሉስትሬተር ዝበሃል ነፃ መተካእታ ዘይብሉ እዩ። ኢንክስኬፕ ተጠቐሙ። ኮዲንግ እንድሕር ትገብሩ ኮይንኩም ድማ ንፕሮግራመርስ ቪዥዋል ስቱዲዮ ኮድ ወይ ከዓ VS ኮድ ዝበለፀን ክሳብ ሕጂ ተወዳዳሪ ዘይብሉን ኤዲተር እዩ። ስለዚ ቪዥዋል ስቱዲዮ ኮድ ብምጥቃም ድማ ዝተፈላለዩ ፕሮግራማት ኮድ ክንገብር ንኽእል ኢና፣ ዝተፈላለዩ ኣፕሊኬሽናት ድማ ዲቨሎፕ ክንገብር ንኽእል ኢና። እቲ ሓምሻይ ድማ ፓስወርድ ማኔጀር። ፓስወርድኩም ንምእካብ ፕሮቶን ፓስ ዝበሃል ኣፕሊኬሽን ተጠቐሙ። ውሑስ እዩ። ብፎቶ ቪወር ድማ ንፎቶ ቪወር እንድሕር ንጥቀም ኮይና ድማ እቲ ናይ ዊንዶውስ ፎቶ ቪወር ዘይከፍተልኩም እንተኮይኑ IR ፋን ቪው ተጠቐሙ። እዚ ፈትንዎ ኢኹም። ቶረንት ድማ ንዳውንሎድ ንምግባር ድማ ዝተፈላለዩ ፋይላት፣ ቪዲዮታት፣ ኣፕሊኬሽናት እንድሕር ንጥቀም ኮይና ድማ ብቶረንት ዳውንሎድ ብምግባር ብቶረንት ፅዒና ዳውንሎድ ብምግባር እቲ ዝበለፀ ዳውንሎደር እዩ። ኣብ ዊንዶውስ ኮይንኩም ላይኑክስ ወይ ከዓ ማክ እንድሕር ክትጥቀሙ ኮይንኩም ድማ ማለተይ ኣብ ሓደ ኮምፒውተር ዝተፈላለዩ ኦፕሬቲንግ ሲስተም ትጥቀሙ ተኾንኩም ድማ ቨርቹዋል ማሽን ወይ ከዓ ቨርቹዋል ቦክስ ተጠቐሙ። እምበኣርከስ ገንዘብኩም ኣድሕኑ። ነዞም ሶፍትዌራት ድማ ፈትንዎም። ሊንክ ናይ ኩሎም ኣብ ታሕቲ ዲስክሪፕሽን ኣሎ። ንስኹም እትጥቀሙሎም ግን ከዓ ኣብዚ ዘይጠቐስኩሞም ብሉፃት ነፃ ፕሮግራማት ኣለዉ ዶ? ኣብ ኮሜንት ፀሓፉልና ንመሃረሉ። እዚ ቪድዮ እዚ ጠቓሚ ኮይኑ እንተረኺብኩሞ ላይክ ብምግባር ይትረስዑ። ንቻናልና ባህጊቴክ ሓደስቲ እንትኾንኩም ድማ ሰብስክራይብ ብምግባር ነታ ደወል ጠወዋ። ኣብ ዝቕፅል ቪድዮ ካልእ ኣገዳሲ ትምህርቲ ክሳብ ንራኸብ ድማ ሰሰናዩ ደሓን ቀኒዩ ይቐኒየሉ።